عزوز سلام تنبتحكم زغوركم تعزبتي كما يتعلن لهم سلسة حساس تلالوزينا مسناد وحدنا لكم قريبنا لنا نمكت لكم بخبر زعدم يرمياس قبر عليه فلما أرستاتو تمالي بستقبر مرمراتات 19 زيقاتات بكورونا فيروس ملكافهم كراغز انكلو 10 ما تفانيهم أب حال زركب ديقاتات أب لمعات جرادين أستواتو يقبر اللوان بروجكت قرب 6 ماي ከተማ ተሰኔ ተጸጊኑ አገልግሎት ከብ ጀሚሩ ዩክሬን ካብ ጂኦፖለቲካው ጾታታት አሜሪካ ክትሕየብ ሩሲያ ጸዊዓ ሩሲያ ናብ ከባቢቲ ምስ ጃፓን ዘከራኽራ ማያው አካል ጸረ ሚሳኤል ከም ዘዋፈረት አፍሊጣ ፕሬዝዳንት ሉካቼንኮ ኤውሮፓ ሕብረት ኣብ ልዕሊ ቤላሩስ ንዘጽንዖ ሓድሽ እገዳ መልሰ ግብሪ ከም ዘበሉ ኣጠንቂቑ ኣብ ዝርዝራቱ ሓበሬታ ካብ ሚኒስትሪ ጥዕና ትማሊ ኣብ መወሸብን መምርምርን ማእከላት ዞባታት ማእከል ደቡብን ጋሽ ባርካ ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹሎ ንሳቶም 12 ካብ ዞባ ማእከል ማለት 7 ካብ መወሸቢ ማእከል 5 ድማ ካብ መመርመሪ ማእከላት ኮይኖም ኣድራሻኦም 2 ካብ ጎዳይፍ 1 ድማ ካብ ማእከል ከተማ ማይነፍሕን ጉራዕን 5 ካብ መመርመሪ ማእከል ማይ ድማ ዞባ ደቡብ ከምኡውን 2 ካብ መመርመሪ ማእከል ባረንቱ ዞባ ጋሽ ባርካ እዚ ከምዚሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቂቦም ክንክን ክግበረሎም ጸንሑ 12 ዜጋታት ሓዊዮም ተፋንዮም ኣለው በዚ መሰረት ጠቅላላ ቁጥሪ ብኮሮና ቫይረስ ተለኽፉ ዜጋታት ክሳብ ሎሚ 7412 በጽሕሎ 7143 ካብዚኦም ሓዊዮም ዝተፋነው ሱሳ ብሞት ተፈልዩ 209 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 2 ታሕሳስ 2021 ኣብ ኑዞባ ሓልሓል ዝርከባ ዲጋታት እኹል ማይ ከዚነን ኪኖ ሞሓ ስተማይ ሰብን ጥሪትን ምንጪ መስኖኣዊ ልምዓትን ንጥፈታት ጀራዲንን ኮነን ከም ዘለዋ ተገሊጹ ወኪል እሪና ዮሱፍ ኢድሪስ ነዳሎ ዜናው ጸብጻብ ዮናስ አብርሃም ከቅርቦ እዩ ኣብ ኑዞባ ሓልሓል ዝርከባ ዲጋታት ዓዲ ሕዝባይ ጅግንናይነትን ከብትን ምንጪ ስተማይ ሰብን ጥሪትን ኣብ ርእሲ ሙሓሰን ኣብ ምትብባዕ መስኖኣዊ ልምዓትን ንጥፈታት ጀራዲንን ዝምስገን ኣበርክቶ ይገብራ ኣለዋ ተንዲጋታት እኹል ማይ ከዚነን ምህላውን ዝሓበሩ ኣልማዕቲ በዚ ተተባቢዖም ዓመት ሙሉእ ከፍሪሉን ኣብ ዝኽእሉ ደረጃ ተሰጋጊሮም ምህላውን ብምጥቃስ ምህርቶም ብዓይነትን መጠንን ክብንምባል ዘለዎም ሕፅረታት ክፍታሓሎም ሓቲቶም ካብቲ ምንጭ ማይ 2 ኪሎ ሜትር ቱቦታት ብምዝርጋሕ ኣስታት 10 ሄክታር ኣእካልን ኣሕምልትን የልምዑ ከም ዘለው ዝሓበሩ ተምሃብቲ ርእይቶ ዝለምዕ ዘሎ መሬት ንምስፋሕን ብኽነት ማይ ንምውጋድን ምስ ምምሕዳር ዞባ ዝገበርዎ ዝርርብ እወንታዊ ምላሽ ረኺቦምሉ ከም ዘለው ገሊጾም እሳቶም ኣስዒቦም ሕፅረት መዳበርያ መድሃኒትን መጓዓዝያን ካብቲ ንጥፈታቶም በኣሉታት ጸሉ ዘሎ ጸገማት ምዃኑ ብምጥቃስ ዝምልከቶም ኣካላት ቆላሕታ ክገብሩሎም ተላቢዮም እዚ ከምዚ ኢሉ እንከሎ ኣብ 2017 ካብ ጀርመን ጠቕሊሉ ናብ ሃገሩ ዝተመልሰ መንእሰይ ዳንኤል ጸጋይ ኣብ ሓልሓል ንመጀመርያ ግዜ ዝፈተኖ ሕርሻ ሽጉርቲ ጻዕዳን ድንሽን ኣተባባዒ ኮይኑ ከም ዝረኸቦ ሓቢሩ ነቲ ብሓረስቶት ዝቐረበ ሕቶታት ብዝምልከት ሓላፊ ቤት ጽሕፈት ሕርሻ ብኑስ ዞባ ሓልሓል ኣቶ ወልደ ሚካኤል ብርሃነ ኣብ ዝሃቦ መብርሂ ሚኒስትር ሕርሻ ንኣሉታዊ ጽልዋታት ዘመናዊ መዳበርያ ብምግንዛብ ሓረስቶት ባህርያዊ ድኹዒ ማለት ኮምፖስት ክጥቀሙ ከም ዘተባብዕ ጸረ ባልዕ መድሃኒት እውን ብከላማይ ኣየርን መሬትን ስለ ዘስዕብ ነቲ ብውሕድ መጠን ዝመጽእ ኣብ መቓሪሖም ከም ዝዕድልዎ ብምብራህ ብውሱን ደረጃ ተጀሚሩ ዘሎ ምትእትታው ምሩጽ ዘርኢ ስርናይ ክድፋኣሉ ምዃኑ ገሊጾም መዳበርያ ኣብዚ ግዜ እዚ ብዙሕ ካብቲ ኣውንታዊ ረብሓታቱ ተኣሉታዊ ሳዕቤትነታቱ እንዳበዝሐ ስለ ዝኸይድ ዘሎ ኣድላይ ኮይኑ ኣይተረኽበኒ ብሕፅረታት ጥራሕ ዘይኮናስ ተሳዕቤናት ኣብቲ ቦታ ደምፆ ክትሪኦ ከለኻ እውን ብዙሕ ኣሉታዊ ኣብ ጥዕና ኾነ ኣብቲ ሓመድ ኹም ብዙሕ ብከላታት ስለ ዘሎ ብዙሕ ተመራፂ ኣይኮነን ስሕስሕት ኢሉ ይመፅእ እዩ ካብኡ እኒአው ግን ንዓናት ኩሉ ግዜ ዝወሃበና ባህርያዊ ድኹዒ ክጥቀሙ ከም ዘለዎም ካልእ እውን ሓድሽ መደባት ተኣታት ኣሎ
ኮምፖስት ኢሎም ዝፅውዕዎ ባህርያዊ ድኹዒ ምስ ኣውፅልቲ ገለመለ ጌርካ ዝስራሕ ኣሎ ኣብ ብዙሕ ሓረስቶት ጎስጓስን ስልጠናን ህቢና ማለት እዩ ኣብታ ካብ ጽፍሒ ባሕሪ 1856 ሜትር እትበርቕ ሓልሓል ብሓፈሻ 5100 ሄክታር ስገም ጣፍ ዳጉሻ ብልቱግ መሸላን ዕፍርን 103 ሄክታር ድማ ኣሕምልትን ፍረታትን ከም ዝለምዕ ቤት ጽሕፈት ሕርሻትን ኡሶባ ይሕበር ኣብ ንዞባ ሓጋዝ ነጥፉ ሰራሕተኛታት መንግስቲ ኩለ መደባይ መደባት ልምዓት ንምድንፋዕን ትካላት ማሕበራዊ ኣገልግሎት ንምምዕባልን ኣብ ዝካየደ ጻዕሪ ቀላስተሮም ክዕዙ ኣማሕዳር ዞባ ዓንሰባ ዘኻኺሩ ኣምባሳደር ዓብደላ ሙሳ ነዚ ዘዘኻኽረ ብ29 ሕዳር ካብ ዝተፈላለያ ትካላት መንግስትን ህዝብን ምስ ዝተዋጽኡ ኣብ ዘካየዱ ርክብ እዩ ንዞባ ሓጋዝ ሃብታም ናይ ሕርሻ መሬት ከም ዝውንን ዝተቐሳዕቱ ዓብደላ እቶታውነት ኣብ ምዕቃ ማይን ሓመድን ስለ ዝምርኮስ ኣቐዲሙ ዝተጀመረ ወፍራዊ ስራሓት ብዝለዓለ ክድፍኣሉ ንስድራ ስዋዕትን ጽጉማት ወገናትን ዝግበር ምትሕጋዝ ድማ ክቕጽል ብምዝኻር ብዛዕባ ክካየድ ተወጢኑ ዘሎ ምርጫታት ከባብን ዕላሙን መብርሂ ሂቡ ዋና ዳይሬክተር ክፍሊ ምምሕዳርን ፋይናንስን ምምሕዳር ዞባ ዓንሰባ ኣቶ ክብሮም ንርአዩ ወገኑ ኣብ ትካላት ዘሎ ናይ ስራሕ ዝምድናታት ብምሕያል ጽሑፍን ስሉጥን ኣገልግሎት ንምድርጋጽ ብዕቱብ ክስራሕ ብምዝኻር ኣብ ኣታዊታትን ወጻኢታትን ዕቱብ ምክትታል ክግበር ተላብዩ ተሳተፍቲ ኣብ ዝሃቦ ርእቶ ሽግር ጽሩይ ስተማይ መሰረታዊ ፍታሕ ክናደየሉ ከምኡ ሆስፒታል ሓጋዝ ብዓቕሚ ሰብን መሳርሕታትን ናይ ምምዕባል መስርሕ ክድፍኣሉ ብሚኒስትሪ ዕዮን ማሕበራዊ ድሕነትን ዝእለያ ጽጉማት ስድራ ቤታት ንትካል ዝኾን ቦታ ክወሃበን ቀረብ ማይ ዘይብለን ትካላት ጥዕና በጉን ከርመድን ፍታሕ ክናደየለን ከምኡውን ኣብ ሓውሲ ከተማ ሓጋዝ ጨንፈር ንግዳዊ ባንክ ክኽፈት ዝብልን ካልእን ለቦታትን ርእቶታትን ኣቕሪቦም ኣብ ንዞባ ተሰነይ ኣብ ምንጪ ብዘጋጠመ ቴክኒካዊ ጸገም ኣገልግሎት ዝዕደላ ማይ ተደሪቱ ምጽኑሕ ዝፍለጥ እዩ ኣብዚ እዋን እዚ ግን ዘድሊ ጽገና ተገይሩሉ ምሉእ ኣገልግሎት ክህብ ከም ዝጀመረ ተሓቢሩ ወኪል ኤረና ኣማኒል ተስፋይ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቡ እያ ኣብ ዝሓለፈ 2 ዓመታት ኣብ ዒላ ብዘጋጠመ ቴክኒካዊ ጸገም ኣብ ዝተወሰነ ከባቢታት ጥራይ ተደሪቱ ዝጸንሐ ኣገልግሎት ዕደላ ማይ ከተማ ተሰነይ ግቡእ ጽገና ተገይሩሉ ምሉእ ኣገልግሎት ክህብ ጀሚሮም حلفي أقلقلت عدلا ماي كتمات السنة عطو عثمان حسن يرينا أبزها بحبريتا منقستي كان مع السورة عمت بالزقابرو وفريزة تماما بروجكت ماين وغل تحت أرصن كم التواددة انتخونا جن كابتن أبرو باقاش زركبا سلسة عيلاتات تغندي أبت بلاش ولو زبز حكفالة ختمة حسرت كم زقات بمقلات أبزوان زي اتساقم كم التفتحة أفليتهم حلفي من محجارون فاينانسن أقلقلت عدلا ماي عطو عيسى حاقوس بوغنو سالات زمناوي تحت صماي حزبي كاب زي تدلي وصايتاتن هالكندحينو بمسمرات ماين نقطاتاتن اخل ماي يركب كم زلو بمقلات من محجار زوباغاش باركا عم تصقانت بروجكت نزقبرو متحببار امسجينو نكفليت بزملكات بمسمر نزساتيو عم منبري نفيستو كل التنعفان 10 سنتيمن ابتكالات دمان نفيستو كل التنعفان 8 سنتيمن كهونن كله عم نقطاتات نفيستو 4 تنعفان مخان بمحبار ابتقاقما ماي بتكالات زر شللتنت كوقد اتحساسيبهم زرقحنا ماينا كتما سنين كاب كل التشحين 10 مولو زرقح سلازتقبرلو مولو تحت ارض سلازتواردلو استاد سوسا معدل نقطات علو بنقطات تكمو مالتي استاد كل تشحن 3800 8 خاب مسمر ماي بومبا بتكالاتن منبرن تعديلو زتقملو علو مالتي ماي مالت نختم صو خلها زلو صقمات بزيح مسرخب كاي جن ابتتعاقما هون وحسن الدي بلو ماي انتاي مخانو هيوت مخانو لزنقعو علو تقلقلت بقديوم بروجكت قرب ماي كتمون بمتصقانو ماي نمقرات زتصنحهم هالكي فتح كم زرخبة بمحبار حاقوسهم قليتهم تزعبي سقات ماي مفناو ولا انت حامق حدا سبسخ اب قربيتك ستغلي كله بمباتات ستزرق حسل زغني قليل يكون انك نوزبات سنيسي كاب 8 كيلومتر تحت مريت على تبوتات درجه زي اتو يلن ابتي غيزاو بوتا زبحال كمان مثال زوننا هنا بزون 4 حلت 50 زبحال بوتا كابتا باسكا تسحيبس زتزرغح له ماي ازون قليل يكونني كومون افكار بوتاتات كله سلازخل تماي مفناو تتعبي صقاي حلفي اقلقلت عدلا ماي كتمات السنه عطو عثمان حسن موداتا ابتنو الزبا بزيكا ام محجار كباب عد عمر اب 10 من محجارات كبابي قرب ماي كمزلو بمبراه صقم 6 ماي عد عمر نمفتح مدب كمزلو افليتهم
ቀረብ ማይ ከተማ ተሰነይ ንምሓስ ኣስታት 4000 መስመራት ኣብ መንበርን ትካላትን ከም ተዘርግሐ ከምውን 60 ነቁጣታት ዕደላ ማይ ከም ተዋደዳ ሰነዳት ናይቲ ጨንፈር የነጽር ኣብ ንዞባ ዓዲ ቀይሕ ትግባረኩም ዝመርሖ መደባት ከባቢ ፅሬት ዝምስገን ገስጋስ የመዝግብ ከም ዘሎ ተሓቢሩ ነበርቲ መምሕዳራት ከባቢ እምባኳሃት መሰጎሎ ዙላን ደምሒናን ነቲ መደባት ብምልኣት ከም ዝዓሙ ዝሓበረ ሓላፊ ህዝባዊ ጥዕና ኣብቲ ንዞባ ኣቶ ክብሮም ሽማንጉስ ብጉድለት ንጽህና ዝስዕቡ ሕማማት ብሓፈሻ ማይ ወለድ ድማ ብፍላይ ኣዝዮም ከም ዝነከዩ ገሊጹ በዚ መሰረት ኣብቲ ንዞባ ካብ ዝርከባ 106 ዓድታት እተን 79 ከም ሰረቱ መደባት ከባቢ ፅሬት ከም ዝተግበረ ሓቢሩ ኣብ መምሕዳር ንዞባ ዓዲ ቀይሕ ሓላፊ ኣሃዱ ማሕበራዊ ኣገልግሎት ኣቶ ኣሰፋው ቱርካይ ድማ ነበርተን ዓድታት ንረብሓ ናይቲ መደብ ብተግባር ከም ዝረኣይዎ ብምሕባር ቀጻልነቱ ከረጋገጹን ተሪፈን ዘለዋ ዓድታት ክሳብ መወዳእታ ናይዚ ዓመት ዕማምን ኣሳሊጠን ተጠቀምቲ ክኾና ኣተሓሳሲቡ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ ዩክሬን ካብ ጂኦፖለቲካዊ ጾታታት ኣሜሪካ ክትሕየብ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ጸዊዑ ሚኒስትር ላቭሮቭ ነዚ ጻውዕቲ ዘቕረበ ትማሊ 2 ተሓሳስ ምጽሓፍ ጉዳያት ወጻኢ ኣሜሪካ አንቶኒ ብሊንከን ኣብ ሾደን ኣብ ዘካየዶ ርክብ እዩ ኣብቲ ብጉዳይ ዩክሬን ተዓብሊሉ ከም ዝነበረ ዝተገልጸ ርክብ ብዛዕባ ዝተበጽሐ ክልተ ምርዳእ ዝገልጽ ሓበሬታ ዛጊት የለን ኣሜሪካን ሩስያን በቲ ጉዳይ ንሓደሕተን ይወቃቀሳ ከም ዘለዋ ከም ሳዕቤኑ ድማ ክልቲኣዊ ፍልያተን መሊሱ ከም ዝገፍሐ ናይ ቀረባ ተዓዘብቲ ይረዱ ፕሬዚደንታት ቭላድሚር ፑቲንን ጆ ባይደንን ነቲ ፍልያት ንምጥባብ ኣብ ዘኽእል ዛዕባ ኣብ ቀረባ መዓልታት ክራኸቡ ትፅቢት ይግበር ምስ ዩክሬን ክትራኸብ ከም እትደሊ እትገልጽ ሩስያ ሃገራት ምዕራብ ኣብቲ ጉዳይ ኢደን ከእትዋ ከም ዘይብለንያ ክትጽውዕ ጸኒሓ ዘላ ፕሬዚደንት ዩክሬን ቮሎዲሚር ዘለንስኪ ምስ ሩስያ ተፈጢሩ ዘሎ ምትፍናን ብዘተ ጥራይ ከም ዝፍታሕ ምጥቃስ ምስ ፕሬዚደንት ፑቲን ክዘራረብ ከም ዝደሊ ኣብ ዝሓለፈ ቀረባ መዓልታት ምግላጹ ይዝከር ምትእታው ሃገራት ምዕራብ ብሓፈሻ በኣሜሪካ ዝምራሕ ኪዳን ሰሜን ኣትላንቲክ ማለት ኔቶ ድማ ብፍላይ ነቲ ጉዳይ መሊሱ ይሓላለኾ ከም ዘለዮም ምስቲ ከባቢ ቅርበት ዘለዎም ወገናት ዝጠቕሱ ኔቶ ኣብ ምብራቕ ኤውሮጳ ህላው ንምውሓስ ንጉዳይ ዩክሬን ከም ምኽንያት ይጥቀመሉ ከም ዘሎ ወተሃደራውያን ተንተንቲ ክሕብሩ ጸኒሖም እዮም ሚኒስተር ምክልኻል ሩስያ ሃገሩ ናብ ከባቢቲ ምስ ጃፓን ዘከራኽራ ማያዊ ኣካል ጸረ ሚሳይል ከም ዘዋፈረት ኣፍሊጡ ዕላማ ናይዚ ሓድሽ ወተሃደራዊ ፍሪት ጸጥታ ናይተን ኣብ እዋን ካልኣይ ኩናት ዓለም ምስ ጃፓን ዘከራኽራ ዘለዋ ደሴታት ንምውሓስ ምዃኑ እቲ ሚኒስትር ሓቢሩ ጃፓን ብዛዕባ እዚ ሩስያ ወሲዳቶ ዘላ ስጉምቲ ንዝሃበቶ መግለጺ ዘብርህ ሓበሬታ ዛጊት የለን ሩስያ ጸጥታ ደሴታታ ንምውሓስ ኣብቲ ከባቢ ወተሃደራዊ ትሕተ ቅርጺ ክተዋድድ ምዃና ክትገልጽ ጸኒሓ ብሰንክተን ኣከራኸርቲ ደሴታት ብዝተፈጥረ ዘይምቅዳው ሩስያን ጃፓንን ክሳብ ሕጂ ጸጥታ ውዕል ክኽትማ ከም ዘይከኣላ ጸብጻባት ይጠቕሱ ኤሮጳ ሕብረት ኣብ ልዕሊ ቤላሩስ ንዘጽንዖ ሓድሽ እገዳ መልሰ ግብሪ ክህበሉ ምዃኑ ፕሬዚደንት ኣሌክሳንደር ሉካሼንኮ ኣጠንቂቑ ፕሬዚደንት ሉካሼንኮ ነዚ መጠንቀቕታ ዝሃበ እቲ ሕብረት ትማሊ 2 ተሓሳስ ብጉዳይ ምስጋር ዘይሕጋውያን ስደተኛታት ኣብ ልዕሊ ሰመዝን ትካላትን ቤላሩስ እገዳ ድሕሪ ምውሳን እዩ ይኹን እምበር ፕሬዚደንት ሉካሼንኮ ሃገሩ ኣብ ልዕሊ እቲ ሕብረት ክወስዶ እትኽእል ስጉምታት ዝርዝር ኣየነፀረን ጠንቂ ናይተን ኣብ ዶባት ቤላሩስን ፖላንድን ተፈጢሩ ዘሎ ቅልውላው ዘይሕጋውያን ስደተኛታት ሃገራት ምዕራብ ምዃነን ዝወቅስ ፕሬዚደንት ሉካሼንኮ በቲ ዘይቅብል ክብል ዝገለጾ ምኽንያት ኣብ ልዕሊ ሃገሩ ዝገብርዎ ዘለዋ ጸቕጢ ምስ ዘይቋርጻ ብመሬቱ ሰንጢቑ ናብ ካልኦት ሃገራት ኤውሮጳን ዝሓልፍ መስመር ባህርያዊ ጋዝ ሩስያ ከዓግቶ ከም ዝኽእል ከጠንቅቕ ምጽንሑ ይዝከር እቲ እገዳ መቐጸልታ ናይቲ ኤውሮጳ ሕብረት ኣብ ልዕሊ ቤላሩስ ክወስዶ ዝጸንሐ ተጻብኦታት ምዃኑ ብምግላጽ ብትሪ ዝኾነኖ ፕሬዚደንት ሉካሼንኮ ነቲ ተፈጢሩ ዘሎ ዘይምቅዳው መሊሱ ዘጋድድ ከም ዝኾነ ረድዩ ኤውሮጳ ሕብረት ኣብ ልዕሊ ቤላሩስ እገዳ ከጽንዕ እዚ ናይ ትማሊ ናይ ፈለማ ከም ዘይኮነ ጸብጻባት ይጠቕሱ ኣብ ቬና ኦስትሪያ ኣብ ዝካየድ ዘሎ ርክብ ኢራንን 5 ሓይላን ሃገራትን ነቲ ኣብ ልዕሊ ሃገሩ ጸኒዑ ዘሎ እገዳ ንምልዓል ኣበርክቶም ምስ ዘይገብር ትርጉም ከም ዘይህልዎ መንግስቲ ኢራን ኣፍሊጡ እቲ ራብዓይ መዓልቲ ወፂሩ ዘሎ ርክብ ነቲ ኣሜሪካ ኣብ ልዕሊ ሃገሩ ኣጽኒዓቶ ዘላ ቤናዊ እገዳ ንምልዓል ቀዳምነት ዝሰርዕ ክኸውን ከም ዝግባእ መንግስቲ ኢራን ሓቢሩ ዘሎ ኣብቲ ኣብ 2015 ዝተበጽሐ ኒኮላሳዊ ስምምዕ ዝኸተማ ሃገራት ኣብ ትግባራዊ ዕቱባት ክኾና ክጽውዕ ጸንሐ መንግስቲ ኢራን ኣብዚ ሓድሽ ርክብ ዘይትግበር መብጻዕታት ካብ ምእታው ክቁጠባ ተሓሳሲቡሎ
ኢራን ኣብ ልዕሊ ኣጸኒዮ ዘሎ እገዳ ከይተልዓለ ነቲ ስምምዕ ከም ዘይትኽትመሉ ክትገልጽ እንከላ ኣሜሪካ ድማ ኢራን ኒኩለሳዊ መደባታ ክሳብ ዘይጉደለት ነቲ እገዳ ከም ዘይተልዕሎ እያ ትሕብር ዘላ በዚ ድማ እዚ ኣብ ኣውስትርያ ዝካየድ ዘሎ ርክብ ውጽኢቱ ዓጋቢ ክኸውን ዘሎ ተኽእሎ ጸቢብ ምዃኑ ተንተንቲ ፖለቲካ ይእምቱ ኣለዉ እቲ ኣብ 2015 ኣብ መንጎ ኢራንን ሓያላን ሃገራትን ዝተበጽሐ ስምምዕ ኣሜሪካ ኣብ ልዕሊ ኢራን ንዘጽንዓቶ እገዳ ከተልዕል ኢራን ድማ ኒኩለሳዊ መደባታ ከተጉድል ዝብል ነጥብታት ይርከቦ ይኹን እምበር ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ምጽናሓ ከም ሳዕቤኑ ድማ ኢራን ኒኩለሳዊ መደባታ ንምዕባል ስጉምታት ከም ዝወሰደት ጸብጻባት የረድኡ ኣብ ግብጺ ካብ 29 ሕዳር ክሳብ 2 ታሕሳስ ዝቐጸለ ኣህጉራዊ ኤክስፖ ምክልኻል ተኻይዱ ኣብዚ ካብ 42 ሃገራት ዝመጻ ኣማኢት ኩባንያታት ዝተሳተፎ ወተሃደራዊ ኤክስፖ ኣብ መሬት ባሕርን ኣየርን ዘገልግል ዝተራቐ ኣጽዋር ዘንጸባርቕ ምርኢት ከም ዝቐረበ ተፈሊጡ ኣብቲ ኣህጉራዊ ኤክስፖ ኩባንያታት ኣሜሪካ ብሪጣንያ ሩስያ ጀርመን ፈረንሳ ካናዳን ፓኪስታንን ዝርከበን ሓያሎ ሃገራት ፍርያተን ከላለያ ቀንየን ብዘይካዚ ኣብታ ኣጋጣሚ ምጽላት ምክልኻል ዝተኣሳሰር ብርክት ዝበለ ፍርያት ቴክኖሎጂ ከም ዝቐረቡን ክፍለጥ ተኻይዱ ኣሎ ኣብዚ ሳልስት እዚ ኣብ ሰፊሕ ክፋል ቪየትናም ዝወቕዐ ብርቱዕ ዝናብ ዝዓብልሎ ሓደጋታት ዕለቕልቕን ምህማም መሬትን ብውሕዱ 18 ሰባት ከም ዝሞቱ ማዕከናት ዜና ንሰብ መዚ ሲቪላዊ ድሕነት ናይቲ ሃገር ምጥቃስ ኣቃልሕን ብሰንኪቲ ሓደጋ ሓያሎ ካልኦት ዳህዮም ጠፊኡ ከም ዘሎ ዝገለጹ ሰብ መዚ ሲቪላዊ ድሕነት ቪየትናም ቁፅሪ ግዳያት ክዛይድ ከም ዝኽእል ኣሚቶም ኣለዉ ብዘይካዚ በቲ ሓደጋ ኣብ ትሕቲ ቅርጽን ጽላት ሕርሻን ከቢድ ዕንወት ከም ዝወረደ ሰብ መዚ ናይቲ ሃገር ኣፍሊጦም ቪየትናም ብሰንኪ ጂኦግራፊያዊ ኣቀማምጣ ንተደጋጋሚ ሓደጋታት ዕለቕልቕን ምህማም መሬትን ከም እትቃላዕ ዝጠቐሱ ጸብጻባት ኣብቲ ሃገር ኣብ ዝሓለፈ ዓመት ብዘጋጠመ ተመሳሳሊ ተሪኦታት ልዕሊ 370 ሰባት ከም ዝሞቱ የረድኡ ዜና ንምስዛም ኣርእስታቱ ከዘኻኽረኩም ትማሊ ብዝተገብረ መርመራታት 19 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 12 ድማ ተፋንዮም ኣብ ሓልሓል ዝርከባ ዲጋታት ኣብ ልምዓት ጀራዲን ኣስተዋጽኦ ይገብራ ኣለዋ ፕሮጀክት ቀረብ ስተማይ ከተማ ተሰነይ ተጸጊኑ ኣገልግሎት ከፍ ጀሚሩ ዩክሬን ኣብ ጂኦፖለቲካዊ ጾታታት ኣሜሪካ ክትሕየብ ሩስያ ጸዊዓ ሩስያ ናብ ከባቢቲ ምስ ጃፓን ዘከራኽራ ማያዊ ኣካል ጸረ ሚሳይል ከም ዘዋፈረት ኣፍሊጣ ፕሬዚደንት ሉካቼንኮ ኤውሮፓ ሕብረት ኣብ ልዕሊ ቤላሩስ ንዘጽንዖ ሓድሽ እገዳ መልሰ ግብሪ ከም ዝህበሉ ኣጠንቂቑ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ سلام زغوركم تعزبتنا لو ما عربت تدالوه عيتاو زينا سبورت حيزلكم مجلهم نمكتالكم بخرج عدم موسى غرز غابير ودر شامبيون سوبر ديفيجن اكو عسو غرزون اكل تمال حمص اب ستاديوم اسمرا بسلسه قطمات قصيل وعلم فلما عداغ حمص نغزاوان عدي ما بزكايته قطم كلتا بحريا تسعيرام ايتان سلسه قطمات كاتيا تسعد غزاوان دا تمال غنا تحيال تودن كترزقنيت عداغ حمص لدا تحليفا كتبا ايكالتن غزاوان دا صوتا مسجمره ام بلا 10 دقائق كاب شامبيتوس بزرخوتن كلتا شوتات كلتا بزيرو مرحنيت حزيان عرفت وصيام دحر عرفت عداغ حمص انت مزغبا اشوتون ملاس حيال تودن تارايت كوموصيتو ام بال 57 دقيق فصوم قلعب مركبا بمنقد ميكيل محرشو تغيرتام انت هنا خاب سعود كتناغفا يكالت نصوتا بعوت غزاوان داخل تبع تزازيموم قتلن ساعات كلتا زغطما التحرين برايزون نيرن التحر ابزا صوتا مستعود دحرق يحري كالاي درجه تحس تخل نيرام برايزون مستاشوعات نطو مهلال كالاي درجه زلا سغن يمعري تخلو نيروم انت هنا بقدامات 45 دقيقه شوتو بزي مزغاو نعرفت بارو مرحن
ኣብታሕሪ ወጥር ንወሮ ካልኣይ ብረኻ ኣልታሕሪ ቀዲማ መበል 66 ደቂቕ ካብ ሮሜሎ ዓብዱ ብኸበታ ሸቶ መሪሕነት ሓዘት እንተኾነ መሪሕነት ኣልታሕሪ ኪነ 7 ደቂቕ ኣይሰጉምን ፓራዲዞ ብተደጋጋሚ ሸቶ ምርካብ ናብለት ኣልታሕሪ ኣብ ጽጋዕ ልበት ህሞት ተጻወታያ ቶማስ ሲዩም ኩዕሶ ሒዙን እንተኸላኸልቲ ኣልታሕሪ ብምጥሓስ ኣብ መበል 73 ደቂቕ ናብ ሸቶ ብምቕያር ንጋንቱ ምስ ኣልታሕሪ ሓደ ብሓደ ኣብ መዓራርያ ኣብ ተረፈ ደቂቕ ጸወታ ሸቶ ክምዝገቡ ብዘይኻሉ ብናይ ሓባር ውጽኢት ሓደ ብሓደ ተዛዚሙ ሳልሳይ ናይ መወዳእታን ጸወታ ናይቲ መዓልቲ ኩባንያ ሰንበልን ኣድሊስ ዓዲማ ኣብ ዘካየዱ ግጥም ክልቲአን ማዕረ ነጥቢ ሒዘን ኣብዛ ጸወታ ኣትየን ይኹን እምበር ጸወታ ሸቶ ክምዝገቡ ኣብ ዘይከኣሉ ብፊስካ ማእከለኛ ተዛዘመም ዛጊት 4 ግጥማት ኣካይዱ ዘሎ ሻምፒዮና ኩዕሶ እግሪ ዞባ ማእከል ቀይሕ ባህር ብ10 ነጥቢ ክትመርሖን ከላ ኩባንያ ሰገን ብ7 ካልእቲ ኣልታሕሪ 6 ነጥቢ ሳልሰይቲ ኩባንያ ሰንበል ደንደን ኣድሊስ ፓራዲዞ ነብሶ ወከፈን 5 ነጥቢ ምውላል ካብ 4 ክሳብ 8 ክስራዕን ከለዋ ዕዳጋ 4 ነጥቢ ገዛ ባንዳ 3 ኣሰመራ ቢራ 2 ነጥቢ ምውላል ካብ 8 ክሳብ 10 ደረጃ ዝርከባ فيليمون دوموس بتماثيل قيح بحر بين طعم بسلسل شوطات كمرحن كلهم 4 ጾታ ሸቶ ዘይተመዝገቡ ሓላውልታት ከ ናይ ቀይሕ ባህሪ ዓወት ማሕረናይም ግጥማ ሻምፒዮና ጽባሕ ሰንበት ካብ ሰዓት 2 ተሒዙ ደንደን አንጻር አልታሕር ኩባንያ ሰንበል አንጻር ቀይሕ ባህሪ ግጥም ክህልወኒም ወልት ብርሃን ወልደ አረጋይ ባርከ ዝኸርኩም ተዓዘብትና ሎም ዘዳለኹ ዕለታዊ ዜና ስፖርት ኣብዛዝም ሰላም